ዘመን ፊልም ፕሮዳክሽን። ጅያ፣ እዚኣ ሳኻ ማን እዩ? ኧረ ወጊእኽና፣ ባዕ። ወጊእኽኒ። ማለተይሲ። ኖ፣ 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 ኖ። ደሓን፣ ሽግር የብሉን። ግንሲ፣ ኣበይ እየ ዝፈልጠካ? እንድዒ፣ ንዓይ እውንስ ይሓደስክኒ ኖ? እውይ። ሓቀይ ዶ ብቐደማይ ፍየር ሂብካና ኸይድካ? ወይ ኣምን፣ እታ ኬፍ ዘለዋ ኣዶና፣ እታ ሞዴል ዝኾነት ቆንጆ ቆልዓ ግዲ። እው ግርማ ሞጎስ፣ እው ግርማ ሞጎስ። እንታይ ደኣ ሎማዓንትስ ኬፍ ዘለዋ ኸዓ ኣዶና መሲልኪ? ኮንኪ እምበር ናይ ምንታይ መሲልኪ ደኣ? መልሓስካ ክምቅር። ናይ መዓር ፋብሪካ መልሓሰ እዩ ዝምረት። ቀልደኛ ኢኻ ኸዓ። ከዓስ ናደለኹ ከየዋረኽየኪ። ንዓየ ደሊኻኒ? ናይ ብሰላም ደኣ? እንደ ዝጠቕመክን ዘይጠቕመክን እንድዒ፣ ግንስ ናይዚ ኣፍቃሪኺ ድዩ ገለ ልኡል ዝበሃል ናቱ ነገር እንድየ ሓደ ነገር ክዛረበኪ ኢለ ነይረ። እንታይ ድዩ? ንገረኒ እንዶ። ነገሩ ግደፍያ እያ። ዋ፣ ኖ፣ ኖ፣ ጀሚርካ ኣይተቋርጽ። ንገረኒ፣ ኣይተሻቕለኒ። እሺ፣ ተልኪ ደኣ ዝጠቕመኪ ተኾይኑ እኮ ክነግረኪ እኮ እየ፣ ኖርማል። እንታይ ድዩ? ከም ኣጋጣምስ ምስ ልኡል ክትከዱ ከለኹምስ እስኺ ብድሕሪት፣ እሱ ብቕድሚት። ከም ኣጋጣምስ ንእሽተይ ርሕቐት ሃልያትኩምስ ከይድኩም ትፈልጡ ዶ ከም ኣጋጣሚ? ኖ፣ ኖ። እው ዕድል፣ እው ዕድል፣ እው ዕድል፣ እው ዕድል። እንታይ ድዩ ብድሕሪቱ ተኾይና? ኣቲ ይራጋሕ። ኢው። ኣቲ ናይ ፈረስ ባህሪ እዩ ዘለዎ፣ ይራጋሕ እቲ። እው ስጋ ዓባይ። ይራጋሕ። እሱ መግደፍዮ፣ እስኺ ብቕድሚት ከም ኣጋጣሚ፣ እሱ ብድሕሪት ከም ኣጋጣሚ ኮይንኩም ትፈልጡ ዶ? ኖ፣ ኖ፣ እንታይ ድዩ ብቕድሚቱ ተኾይና ኸ? ኣቲ ይናኸስ፣ ናይ ፈረስ ባህሪ እዩ ዘለዎ ምሽ ኢለኪ ኣለኹ፣ ይናኸስ። ይናኸስ፣ ይራጋሕ፣ ገለኸ። ዋ፣ ተኾይኑ ደኣ እስከ ሕዚ ዘይነገረኒ። ክነኽሰኪ ደልዩ፣ ክረግሐኪ ደልዩ፣ ከምኡ ክለኪ። ኣነስ ይንከስ ይርጋሕ። ንስኺ ደኣ ትሰዓሚ እምበር ከመይ ጌርኪ ትንከስ ትርግሕዋ? ፈሊጡ ክጥቀመልኪ ደልዩ እምበር። ክኸዲ እስኪ ክሓቶ። እወ፣ ሕተትዮ። ስልከይ መሓዝየ ገለ ተይልኪ ከዓ ንዓይ ደውለይ፣ ደውለይ። ሓዝያ እሺ፣ ወዲ ቀሺ ኢልካ ሓዝያ እሺ። ዝኾነ ነገር ተሃልዩ ንገርኒ እሺ። እሺ፣ ኣይዞኽ እሺ። ምስ ኮርዒዳ ፈርስና ግዲ ከፋልጠኪ ደልየ። ምስ ፈረስ ከተፋልጠኒ? እሂ፣ ታንኪ። ጸባዩ እሞ ልክዕ ከማኺ ክምቅር ማለት እዩ። እሞ ኸኣስ ምስ ፈረስ? ኣቲ ሞኒካ፣ ዘይንሱ ዶ መን ጠዋር ኒኒ እዩ? ኣታ እንታይ እዩ ዝገብረላ ኣታ? እንታይ እታ ዝገብረላ? ዋይ! ኣታ ኢዳ ሒዝዋ እሞ ኸዓ እዘን ሸዊት ዝኾና ኣጻብዕቲ ብዝኾኽሑ ዝኾነ ኣእዳዉ። ዋይ ደሪዝዋ፣ ዋይ ደሪዝዋ። ድሕሪ ምድራዝ እንታይ ኣሎ ምጥናስ፣ ድሕሪ ምጥናስ ከ ከናግፎ ዳታ? ናይ ማተይ ቆልዓ ከዕቢ። በይዚ ደኣ ከመይ ገይሩ ከዕብያ ኣታ? ዋይ፣ ዋይ፣ ዋይ። ኣታ ዘገላግሎም ሰብ የለን ዲታ? ንሱሪ ከተመችዋ ድዩ ወይስ ንኸይስከፍ እያ ፍሽኽሽኽ ትብለላ? ንኸይስከፍ፣ ንኸይስከፍ እምበር፣ ንኸይስከፍ እምበር፣ እታ ፈረስ እኳ ፈንፊናቶሲ። ኣታ፣ እንታይ ደኣ ኣሎ እዩ እዚ ኢድካ? እንታይ ኮይኑ ኸዓ? ኮሑ ኮይኑ። ኸዓስ ኣይትሓፍርን ዲኻ? ነዘን ሸዊት ዝኾና ኢደይስ በዚ ኮሑ ዝኾነ ኢድካ ጌርካ ጭፍልቕ ጭፍልቕ ተብሎ። ኣብ ስራሕ ኮይነ ኣለኹ። ኹን፣ ሎሽን ሒዝካ ዘይትንቀሳቐስ። ጋር እናሰራሕኩስ ሎሽን ሒዛ ክንቀሳቐስ? እዋ። እሺ፣ እንታይ እዩ እዚ ክዳንካኸ? ኣቲ ሞኒካ፣ ዓሻ እንዲ ትኾኒ? ኣብ ስራሕ ኣይትርእይን እንዳኸድኺ። መን ዓሻ? ኣነ ዓሻ? ኣነሲ ዓሻ? እንታይ ኮንካ ኢኻ ኸ ዘይነገርካኒ? እንታይ ዘይነገርኩ ነገር ነይሪ? ናይ ፈረስ ባህሪ ከም ዘለካ። መን ነገርኩ ጓለይ ከምዚ ኢልኻ? ትኳ ብቐደማይ ፌር ሂብና ዝኸደ ወዲ። ሞኒካ፣ ናይ ሰብ ወረ ናምጸኺ ኣይትናገርኒ ኢለኪ እየ። እዚ ነገር እዚ ኸዓ ብጣዕሚ ስለ ዝሰልቸወኒ፣ በቃ፣ ተተፈላለና እዩ ዝሓይሽ። እንታይ? በቃ፣ ንስኺ እውን ንዓኺ ዝኸውን ወዲ ኣዳም ተደለኺ፣ ኣነ ድማ እቲ ሕልመይን ትልመይን ኢለ ዝጀመርክዎ ሃ ኢለ ተጀመርኩ ይሓይሽ። ሕራይ፣ ኣነ እውን እኮ ናይ ፈረስ ባህሪ ተሃሊካ ከይትነኽሰኒ፣ ከይትረግሐኒ ምፍልላይ እዩ ዝሕሸኒ። ናይ ፈረስ ባህሪ እኒኤካ እዩ ዶ? እወ። እሞ በቃ ክኸይድ። ብቐደማይ ቅርሺ ሃብኒ ወደ ኢልካኒ ነይርካ። ረኺበ እየ፣ የቐንየለይ። ኣታ ከገላግሎም ዶ፣ ኣታ ከናግፎም ዶ? ኣቦኻ መጺኡ። ዋይ ሕድሩ፣ ሕድሩ ጥራይ ካብዞም ኩሎም ሰባት ዘይክፈለ ተሪፉ፣ እታ፣ ላሽ። ናይ 10 ወርሒ ሙሉእ ዘይከፈለ። ካልኦቶም ኩሎም ከፊሎም ማለት ዲታ? ዋ። ንዓይ ዲኻ? ንዓይ ዲኻ? ኣይኮንኩን። ኣይኮንኩን፣ ሜላት ጓለይ። ባባ ገሬ ይበሃል። ኣነ ቅርጺ ሰውነተይ መልክዐይ ናይ መን እየ ሒዘ? ተዛሪብኪ ዶ ሜላት ጓለይ? እወ፣ ኣነ ቅርጺ ሰውነተይ መልክዐይ ናይ መን እየ ሒዘ? ወዛ ጓለይ፣ ዝኾነ ይኹን ስራሕ ማለት እዩ። ኣስጥም ኣቢልካ ተሒዝካዮ፣ ጽቡቕ ክኸውን ብስሩ ተዓዋቲ ኢኻ ትኾን ወይ ስሩ ግዜ። እዛ ስእሊ ከኣ ኣስጥም ኣቢልካ ሓዝያ እዛ ጓለይ። ባባ ገሬ፣ ኣነ ቅርጺ ሰውነተይ መልክዐይ ናይ መን እየ ሒዘ? ናይ ባባ ድየ ወይስ ናይ ማማ እየ ኢለ? ናይ ኣቦኺ። ናይ ኣቦኺ እኮ ኢኺ ሒዝኪ። ኣቤት ነበረ መንፈስ፣ ኣቤት ነበረ መንፈስ። ከመይ ድዩ ነይሩ? ናይ ኣቦኺ። ኣቤት። ክንደይ ጓላት እኮ እየን ሓነን ኢላ ነይረን። ክኸድ ከሎሲ። ረይ፣ ከምዘን ኣማርካዶሮ ትፈልጥየን እንዲኺ? ኣብዚኣ፣ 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 ኣብዚኣ እናደ ኢሉ ኸድ ነይሩ። ኣቤት ናይ ኣቦኺ፣ ቸደ። እዚ ዶ ናብ ሓመድ ማእትየ ነይሩ? ምስ ባባ ደኣ እንታይ ኢና ንማሰ? ኣነ ደኣ ምሳኹም ኢለ ክማሰ። የድሕጺ ድያ ኣነ ደኣ? ንእሽተይ ነይራትኒ ትፈልጥ እያ ክሳ እውን። ኣረ ሒዛቶ ከይዳ። ኣረ ሒዛቶ ከይዳ። ድሕጺ ተሪፈ ይብላዕ ስተ ኮይነ ሕጂ ደኣ። ኣነ እኮ ምስ ባባ እንታይ ኢና ንማሰል እየ እኮ ኢለኩም። ዋይ ዋይ፣ ኣብ መንፈስኩም፣ መንፈስኩም ከይሮ፣ ናትጋደይ። ሻዕ ክንድዚ ደይ ዝጋደል። እቲ ናትኪ፣ ከምዘን ናይ ምዕራብ ኣባጊዕ ትፈልጥዮ እንዲኺ፣ እዚ ሕልሕለን ዘሎ። ናብዚ፣ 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 ናብዚ እናበልኩ እዩ ዘኸይድ። ባባ ገሬ፣ ከምኡ እባ ኣይትበሉኒ። ዋይ ሚላት ጓለይ፣ ኣቲ ሚላት ጓለይ። እንኳዕ እዚ ሲ፣ ከሞ። እንኳዕ እዚ፣ ከሞ። ናይ ማት ናይ ምኾነ። ኣታ ደሓን ዶ ውዒላትኩም? ከመይ ውዒላትኩም? ደሓን ዶ ውዒልኪ እዛ ጓል? እንታይ ደኣ እዛ ጓለይ፣ እዚ ገንዘብ ውጥውጥ ኣቢልክዮ እኒኺ? ናይ ደሓን ድዩ? ብቐደማይስ ጸጊምኒ ቅርሺ ሃብኒ ኢሉንስ። ሞኒካ። ይህቦ ኣለኹ። ሃ፣ ሓሰይ ድየ? ተቐበላ ኣታ። ተቐበላ። ሞኒካ፣ ኣይደልን ለኪ እየ። ካብ ቅድመይ እስከ ርሓቕለይ። ጠንጥኖ። እውይ። እው መን ገፊዑ ገንዘብ? እው መን ገፊዑ? ኣታ፣ ዘይትቕበላ ኣታ፣ እስኻ ሰይናይ ሃብታም ኢኻ እስኻ እዚ። ገንዘብ ትገፍዕ ሰይናይ ሃብታም ኢኻ እስኻ ኣከዳድናኻ፣ እስኻ ገንዘብ ክገርመካ፣ ክገርመካ ድኻታት ኣብ ክልተ እንድዮም ዝኽፈሉ። እቶም ሓደ ድኻታት ተጸጊሞም ዝጸገቡ እዩ። እቶም ሓደ ድኻታት ከዓ ከምዚ ከማኻ ብፍቓዶም ዝጸገቡ፣ ዝገፍዑ እንድዮም፣ ካብኦም እፈለየ ይርእየካ። እፈለየ ይርእየካ። ዘይትቐበላ። ዋ፣ ዘይትቐበላ። ኣታ ፋዘር፣ እስካብ መዓዝ ኢኻ እንዲ ናይ ሰብ እናበላዕኻ ክትነብር? ወደርሲ፣ ኣነ ዕድርካ። ልዑል ፈጣሪ ዝተመስገነ ይኹን። ንዓይ ዘጀየውን ንመነጀ ይብል ኢልኩሞ ኢኹም። ክላ፣ ወደርሲ ኩሉ ግዜ ምስጋና እናኾንካ እዩ፣ ስቕ ኢለ እኮ ኢለ ሓተካ ኣለኹ። ንዓስከ እታ ሎማዓንቲ እስከ ዋግዐኒ እታ ወዲ ቀሸይ፣ ንዓስከ፣ ንዓ ብዙታት እንዶ ከፈል ንዓ እንዶ ዋግዐኒ። ንዓኹም ደኣ እሞ እንታይ ኢለ እየ ከዋግዐኩም? ሓደ ናይ ዘይምውጋዕ ጠንቂ ከዓ እዚ እዩ። ጭኑ ምንጫርኩም፣ ምስ ጓልኩም ኣዋግዑ። ምንጫርኩም፣ ምንጫርኩም እያ። ንዓ ምንጫርኩም፣ ንዓ፣ ንዓ ውቅዕኒ፣ ውቅዕኒ፣ እኮ፣ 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 እዚ እኮ ይተርፍ፣ ንዓ ውቅዕኒ። ሄዳ ኢሉ። ካልእ እኮ እዩ ተዛሪቡ። ከምኡ ድዩ ኢሉ? እወ። ዋይ፣ ከምኡ ዘለ ዘይመሰለና ንዳ ዛረብ ኣለኹ። ደሓን ኮክቴልስ። ገርመካ፣ ክገርመካ፣ ገሪምዎ፣ እዚ ፈረስ እዚ ገሪምዎ። ገሪምዎ፣ እንታይ ዓይነት ሰብ ይደይብኒ እኒአ ኢሉ ገሪምዎ። ፍሩስካ ሓሪሙ ሳዕሪ እናበልዐ እናበዓለሲ፣ ኣታ፣ ኣታ፣ ኣታ ዘይትቕበላ፣ ዘይትቕበላ። ሕዚ እውን ናይ ሰብ ገንዘብ ኣይደልን እየ። ናበይ ኢኻ ኸ ናኻትካ ነይርካ እየ እኮ ኢለካ። ክራት ገሬ ዓርመም። ስሩ ብዝኣተኽዋ ብዝወፀኽዋ ሰላም ከሊእኒ እኒአ ገንዘብ ኣምፀና በለ በቃ። ወዳ በገሬ ደኣ ብቱ ዶ ይኾነ? ናብዚ ደኣ እንታይ ሸቲትካ ዳ መፂኻ? ገሬ ዓርማም ዴታ። ኣታ ዝሞተ ከሎ ጨኒ ንስኻ እንደኔኻ ነታ ብድብድ ረሳሕ ጨናዊ። ኣታ ሞያ፣ ኣታ እዙይስ መን የውርሰካ ዝፈረስ እዙይ? መን የውርሰካ ዝፈረስ እዙይ? መን የውርሰካ? እሞ ተፋዘር። ከይዱ ተጨኒካ ትርሕቆ እምበር ትመጾ ዲኻ? ኣታ እሞ ናበይ ክንገብረካ? ኣጻብዕቲ ኢድካ ዶ ቆሪጽካ ትሽንደ ኮይና? ወሊድናካ እኮ፣ ወሊድናካ እኮ ኮይና። ግን ክትቅበላ ነይርካ፣ ክትቅበላ ነይርካ እታ ቆልዓ እስኻ ብሱር ኣይትረብሕን። ናይ ሰብ ገንዘብ ዘይበላዕኻ ድዩ ክንድዚ ርእስኻ ሓሚምካ ዘሎ? ኣነ ድያ ታታ ኣነ? እወ፣ እስኻ። ኣይብሉኻን፣ ኣይብሉኻን። ኣነ ህድሮ ኣነ ዘዋፀኒ ዝፈልጥ ሰብኣይ እየ እምበር ንዓኻ ፈረስ እንታይ ኢለ ንማትካ ዶ ፈረስ ይወሃብ? እስኻ እኮ ማተይ እኮ ኢኻ። እማተይ እኮ ኢኻ እስኻ። ስነ ስርዓት ግበር። ጨናዊ። ወዲ ቀሺ፣ እንታይ ደኣ ክሻዕ ክንድዚ ድቃስ? ሳክት ትማሊ ድዩ ደኺሙኒ ሓዲረ። እንታይ እንዳገበርካ ዲኻ ሓዲርካ ክሻዕ ክንድዚ ደኣ? ኣቲ ቆልዓ፣ እንታይ ይምልከተኪ? በቃ እንዶ ሞሽ ግደፎ። ከመይከ? ከመይከ? ኣለና። እንታይ ደኣ ሃንደት ከችልካ? ኣታ ወዲ ቀሺ ዓርከይ፣ እታ ነገር እንድያ ድቃስ ኣብያትና ሓዲራ። ኣነ ኸዓ ትፈልጥ ኢኻ፣ ዝደለኽዎ ነገር ከይፈጸምኩ ድቃስ ከም ዘይወስደኒ። በዚ ወገን እሞ ኣይትጠራጠር ምሽ ኢለካ። በዚ ነገርስ ኣይትጠራጠር፣ ባዕለይ ክውድኦ እየ እዚ። እወ እሱ ደኣ ተሐጉሰኒ ኣለኻ፣ ግን እንታይ እኒአ ሓድሽ ነገር ገለ እስኪ? ክንደይ ስጉሚ ሰጒምካ? እስኻ ትሓስቦ ዘለካ እንታይ ድዩ ሃፍትሽ ዓርከይ? እስኻስ ብፍቕሪ ፍቕሪ ፍቕሪ ከም ትጫወት ዘለኹም ጌርካ ትሓስቦ ኣለካ። ስኢካ በቃስ ምሳኻስ ፍቕሪ ፍቕሪ ከም ትጫወት ዘላ ጌርካስ ሕሰቦ። ከም ዝተወድአ ግበሮ። ከምኡ ይሓይሽ ኢልካ? እወ፣ ማለትሲ፣ ዝጎደለ ነገር ተመሊእኻላስ፣ ንዓኻ ዘይትመርጸሉ መንገድስ ምንም የለን። ትፈልጥ እንዲኻ፣ ኣብ ልበይ ቦታ ሂበ ፍቕራ ካብ ዝሳቐ ነዊሕ እዋን እየ ገይረ ዘለኹ። በጃኻ ክትርደኣኒ ትኽእል ዶ? ንዓይ ደኣ እሞ ትብለኒ እዚ። እዚ ደኣ ንዓኣ ትብላ፣ ንባዕላ ትብላ እዚ ደኣ። ምስ ረኸብካያ ንባዕላ ትብላ፣ ሃብትሽ ዓርከይ። ንባዕላ ደኣ ክብላ እነይ። ግን ትፈትየኒ ዶ እሺ ዶ ትብለኒ ኢለ እኮ እየ ተጠራጢረ። ኣታ ሃብትሽ ዓርከይ፣ ፍቕሪ ሃንደበት እዩ። ኣነስ እስኻ ፈጣን እንተኾይንካስ ፍቕርስ ባዕሉ ክመጸካ እዩ፣ እስኻ ጥራይ ፈጣን ኩን። ፈጣን ማለት? ኣታ ኩሉ ቃላት ድየ ከረድአካ? ግን እሞ ብደንቢ ተብራህርሀለይስ ኣብ ምንታይ ንራኸብ? እስኻ ጥራይስ ብላዕሊ ተሓባበረኒ። መርሓባ፣ ደውለለይ ፍቕርኻ። መርሓባ። ከመይ ኣለካ ሕድሪ ሓወይ፣ ደሕና እንዲኻ? ደሓን ዶ ኣለኻ? ከመይ ኣለኻ? እንታይ ትብል? ደሓን ዲኻ? ከመይ ቀኒኻ? ደሓን ዶ ቀኒኻ? ከመይ ኢልካ ቀኒኻ? ደሕና እየ ሕድሪ ሓወይ። ደሓን ዶ ኣለኻ? ከመይ ኣለኻ? እኔና እግዚኣብሔር ይመስገን፣ እግዚኣብሔር ይመስገን። ቤተሰብ ደሕና ድዮም? ምእንታን ክንሰማማዕስ እቲ እዝንኻ ናብዚ መኻፍተይ እስከ ጸግዓዮ። ኣጸግዓዮ ናብ ኣፈይ ምእንታን ክንስማዕማዕ እቲ እዝንኻሲ። ኣጸግዓዮ እስኪ። ሰሚዐኒ ኣለኻ ደ? እወ፣ እወ። እወ፣ ጽቡቕ፣ ጽቡቕ። እንታይ ደኣ እሞ ተጽምመኒ ኣለኻ? ጸሚምካ? ዋይ፣ ጸማም ጸሚመ ኢሉ ናይ ኣረጋይ። እታ ጓል ጓልካ ኸ ከመይ ኣላ እታ መፍለስ? እንታይ ትብል? እታ ጉማሬ። እንታይ ትብል ሕድሪ ሓወይ? እታ ጓል ጓልካስ ደሓን ዶ ኣላ እታ ብርጭቕ? እንታይ እዩ? እንታይ ትብል ኣለኻ? ሱቕ ዶ እሞ ክብል? ሱቕ ዶ ክብል? ሱቕ ክብል? ዛዝነ እኮ እየ ሕድሪ ሓወይ፣ ዛዝነ እኮ እየ፣ ብዙሕ ዘይሰምዐካ ኣለኹ። እሞ ጸጉር ጌርካ እንዶ ተላኸያ። እንታይ በልካኒ? ደሓን ዶ ኣላ እታ ጓል ጓልካ ኢና ንብለካ ዘለና። ደሓን እያ። ጽቡቕ፣ ጽቡቕ። ደሓን እያ፣ ጽቡቕ ኣላ። ጽቡቕ፣ ተመስገን እዩ። ጋርኻ ከላ ዶ? እታ ጋርስ እወ ስራሕ ጠጠው ኣቢለ እየ ዘለኹ፣ ንቲ ወደይ ኣውሪሰያ እየ። ኣውሪሰያ ንቲ ወደይ እታ V8 ጋራይ። እንታይ ትብል? እስኻ እምበር ንገረኒ። እስኻ ንገረኒ፣ እታ ከም ዝበልኩ እስኻ ንገረኒ። ኣታ እታ ጋርሲ ንቲ ወደይ ኣውሪሰያ እየ፣ ንቲ ወደይ። ዋ፣ ጽቡቕ ጌርካ፣ ጽቡቕ ጌርካ ሕድሪ ሓወይ፣ ጽቡቕ ጌርካ። ዋ፣ ሕድሪ ሓወይ ስማዕ እስከ። ተጨበረ። ዋ፣ ስምዐኒ፣ እስኻ ስታይ ስለ ዝኾንካ ኢኻ ናይ 10 ወርሒ ገዛ ክራይ ዘይከፈልካ፣ እንታይ ንዒቕካኒ ድዩ? መን እኒአዎ ሰብ ኢልካ ንዒቕካኒ ድዩ? ኣይሰማዕካን ዘለኹ ገርየ። ናይ 10 ወርሒሲ እወ። ገዛ ክራይ እንታይ ኮይንካ ዘይትኸፍለኒ? ናይ 10 ወርሒ ገዛ ክራይ ክኸፍለካ ዲኻ ትብል ዘለኻ? ክትከፍለኒ? ክትከፍለኒ? እንታይ ከ ይኸፍለካ? ደስ ይብለኒ። ገዛ ክራይ። እወ፣ እወ፣ ገዛ ክራይሲ። እወ። ክፈል ናይ 10 ወርሒ ኣይከፈልካንን። ክኸፍለካ ዲኻ ትብለኒ ኣለኻ? እስኻስ ንዓይ ክትከፍለኒ ጽቡቕ ደስ ይብለኒ። እሲ፣ ናይ 10 ወርሒ ገዛ ክራይ ክፈለኒ። ስማዕ ሕድሩ፣ ዋ፣ ገፍገፍ ኣይተብለኒ እንዶ። ወዲ ካልእ ይሰርሕ ኣሎ ጋሪ። ወድኻ እናሰርሕ እንታይ ኮንካ ዘይትኸፍለኒ? ትበኒ። ኣታ ኣውሪስናዮ ኔርና፣ እታ ሃመር ፈረስ፣ ከመይ ዝኣመሰለት ፈረስ ኣውሪስናዮ ኔርና። ግን ደቂ ኣንስትዮ እናኳለለላ እዩ ዝውዕል፣ ይሰርሕን ዘሎ። እናኳለለ እዩ ዝውዕል። እወ እሞ ኮለል ክብል ኣይደልን። ዋ፣ ኣይደልን ኮለል ክብል። ቅርሺ ቆጢርካ ስበኒ። ኣኹነ ግሒጠ ክወፀካ እየ። ጨኪንካለይ፣ ጨኪንካለይ እኮ ኢኻ፣ ኣታ በጃኻ፣ ኣታ በጃኻ እንደታ። ጨኪንካለይ። ስድራ ሒዘ ናበየናይ ጎደና እሞ እየ ክወፀ ኣታ ገሬ ሓወይ? ገንዘብ እኮ ዘይብለይ ኮይኑ። ሕድሪ ሓወይ ግደፍ እንደ ጨከንኩ እንታይ ኢኻ? ዋ፣ ኣይጨከንኩ፣ ትህበኒ ተኾይንካ ትህበኒ። ዝፈልጦስ ምንም ነገር የብለይ። ሃበኒ ቅርሸይ። ዋ። እታ መወዳእታ ንገረኒ፣ ትህበኒ ዲኻ ኣይትህበንን? ቁርፂ። ኣፍልጠኒ። ክሓስበሉ፣ ክሓስበሉ። እወ፣ ሕሳብ ኣይትህበኒ። እወ፣ ክሓስበሉ፣ ገና ክሓስበሉ እየ። ክሓስበሉ። እቲ ቅርሺ? እወ። ነቲ ናይ ባዕለይ ቅርሺ ትሓስበሉ እስኻ? ኣነ ከማን ንዓኻ ንኸባርር ክሓስበሉ የበልኩን፣ ክትፈልጥ። ሕዚ ግን ሓሲበሉ እየ፣ ከባርረካ እየ። መማኸረኒ እንዶ እታ ገሬ፣ ካሊእ ዝሐሸ መማረፂ እንዶ እስቲ ቅርበለይ በይዛኻ። እንታይ? ካሊእ እስተ መፍትሒ ሃበኒ ዋላ። እንታይ ደኣ እሞ ክንገብር? ሕድሩ። ኣቤት። ሰበይትኻ ወርቂ ኣለዋ ዶ? ወርቂ፣ ወርቂ፣ ወርቂ ተእዝንኻ ትገብሮ? ወርቂ ተእዝንኻ ትገብሮ? ዋ። እዚ እንዲኻ ደኣ ዘረባ ዘምጸኻ። በዚ እንዶ ኮይኑ እኮ እዩ እዝኒ ኢለ የብለይ እምበይ። እዚ እንዳ፣ እ? እዚ እንዲኻ ደኣ ዘረባ ዘምጸኻ። እወ ኣለዋ እዩ፣ ኣለዋ እዩ። በቃ። ኣነ ካብ ምሳኻ ልባስ፣ እወ። ምስ ሰበይትኻ ካብ ልባስ፣ እወ። ካብ ንዓኻ ለውጸካ፣ ተወርቀ ውጻዮ። ብሩኽ መዓልቲ ገሬ ዓርማን። ዋይ፣ ኣጽሚምና እንታ ኣጽመም ምጽመ። ናብ መጽሓፍ ምንባብና እስከ ክንምለስ። እንታይ ደኣ ኮንኪ? እንታይ ደኣ ዕጉምጉም ትብሊ ኣለኺ? እሞ ኣነስ እንታይ ይወጸኒ? ሴክስ። ኦ፣ እስኺ ደኣ እንታይ ክወጸኪ? ሲክስ ውድእቲ ጓል። ንፈላለ እኮ ኢሉኒ። መን እዩ ንሱ? ሓሊፍዎ፣ ሓሊፍዎ። ከሲርኪ እምበር ኣይከሰርክዮን። ከሲርኪ፣ እ? እሞ እሱ ደኣ ግንሲ መን ስለ ዝኾነ እዩ ንሱ ንፈላለ ገለ ዶ ዝብለኒ? ቀዲመ ኣነ ሽጋዕ ዝለውፀ እዩ ዝፅበ። ኦ፣ ስማ፣ እስኺ ንፈላለዮ ገለ ገለ ክሻዕ ትብልዮ ክትፅበዪ ነይርኪ። ግን ኖርማል እዩ፣ ተኸደ ከዓ ኢኺ፣ እንታይ ደኣ ክገብረልኪ? ምንም ኣይገብረልኪ። ተደልየ ከዓ ዓለም ክዘርእየኪ ሓደ ወዲ ኣሎ፣ ከፋልጠኪ ኬፍ ኣትኾኒ። እሞ ኣነሲ ብጣዕሚ ዘናደደኒ እንታይ ምዃኑ ትፈልጥ ዲኻ? ብቐዳማይሲ ገንዘብ ጸጊምኒ ገለ ኢሉንስ ከይደ ከብጽሐሉስ ሕማቕ ገጽ ኣርእዩኒ። ፈረስ። ፈረስ ዋ፣ ሓሊፍዎ፣ ሓሊፍዎ። እዚ ቅርሺ ከዓስ ኖርማል ክነብጽሐሉ ኢና። ግን ጸጊምዎ እኮ እዩ። እቲ ቅርሺ ክህወኒ እኒ። እሞ ክንዎ ኢና እኮ እየ ዝብለኪ ዘለኹ፣ ነውን። ክንዎ ኢና፣ እሱ ክንዎ ኢና። ጣጣ የብልክን። ግንስ ነስ ረስዐዮ በቃ፣ ዝሓለፈ ሓሊፉ እዩ። ወላ ናትኪ ዝኾነኪ ከዓ ሓደ ሸበላ ዝኾነ ወዲ፣ እ? ንዓኺ ዝምቺ ሲክስ ጓል እስኺ ደኣ እሞ እንታይ ክወጸኪ ውድእቲ ጓል እስኺ ደኣ፣ እ? ምንም ኣይወጸኪ። ንዓኺ ዝኾን ከዓ ሓደ ክምጸልኪ እየ። እ? በቃ እሺ፣ እተው። ደሓር ግራማሽ ተካ ካብ መረበቶም ተላዒሎም ምስ ኣጽብሃ ኣብ ዝገበርዎ ዕላል። ተራና ኢልኩም ዘረባ ጀሚርኩም ከኣ። ካቦ። ክብርቲ በዓልቲ ቤት፣ ኣበይ ደኣ ተጸኒሑ? እስከ ሃብ እስኪ። ኣቲ እስኺ እኮ ገጽኪ ትርሓቕ። ተስካርኪ በላዕቲ። ኣቲ ካብቲ ዳ ገለ ዝሃረ ደበስስ እንጀራ ሒዝኪ መጺኺ። እንታይ ደኣ ክገብር? ንስኹም ሰብኣየ፣ ንስኹም ሰብኣየ ክትኣትዉ ክትወጽእ ነገር። ኣቲ፣ ኣብ ሰሪሕካ ገጽኪ ትርሓቕ። ናብ ደበስስ እንጀራ ሒዝካ ክየር እምበር እንጀራ ሒዝካ የምጽእ ኣብ ፌስታል ከሎ እኮ ዓስዩ ኣብዚ ሕልዮ። ሰሪሕኩም እንታይ ተብልዑና ጥዑም ምግብኹም ነገር እንታይ እሞ ደኣ ክገብር? እንታይ ከ ኢኹም ክትብሉ ጸኒሕኩም? እንታይ መጽሓፍ ተንብቡ ነይርኩም ደኣ? ኣጋጣሚ ኮይኑ ንዓኺ ትጠቅም። ምሳኺ ትኸይድ። ጽቡቕ፣ እንታይ ዝኣክል ኣይትገፍሐኪ ትጸበኪ። ዓባይ ዘረባ ሒዘልኪ መጺአ ኣለኹ። ዋው። ጽብቕቲ ዘረባ። በሉ እስከ ሃየ፣ ሃውስ ከተወረ በሉ እንታይ ዝብል እዩ? እወ። ኣብዚ ናይ ታሪኽ መጽሓፍ እንድየ ናገናጸልኩ ረኺበዮ። ይጠቕመኪ እዩ ኢለ እየ። መብዛሕትኤን ኣንስቲ ይብል እቲ ጽሑፍ። ወደይ። ጥቁር ጸሓፋይ እዩ ጽሒፍዎ። ምሁር እዩ። ሊቅ እዩ፣ ሊቅ፣ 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 ሊቅ እዩ። እንታይ ኢልኒ? መብዛሕትኤን ኣንስቲ ወርቂ፣ ጎባጉብ፣ እም? ረእኺ፣ እዚ፣ እንታይ ክትብልዮ? ኣስታሊኒ። ኣየድልየንን። ገጸን እዩ ክብረን ዝግብኦ ኢሉ ጽሒፉ። ብገጸን ስለ ዝሓፍራ እየን ከምኡ ዝገብራ እምበር፣ ሱስታ ክገብረለን እዩ ኢሉ። እሱ እዩ ኢሉ። እምበር ኣነ እታ ዝበላ እየ ኢለ። እንታይ ንምባል ደሊኹም ኢኹም ሕጂ? ጽቡቕ እዩ፣ ደሓር መጨረሽኡ ከሐጉሰና እዩ። ደሓን መጀመሪኡ ሕዚን መጨረስኡ ከሐጉሰና እዩ። ንሕና ንብል ዘለና እንታይ ይመስለኪ? ካብዚ ገሬ ዝብልዎ ዓርማን ክትገላገልስ ትደልዪ ዶ ኣይትደልይን? ሕጽር ብዝበለ። ዋ፣ ንሱ ደኣ ኩልና ንደልዮ። ትገላገልዮ ትደልዪ ኢኺ። እወ፣ እሱ ተተገላጊልክዮ ጽቡቕ ድኽነት ገጻ ክተዝረልኪ ትደልዪ ዶ? ይደሊ እወ። ሽሻይ ብሽሻይ ክትኮንስ ትደልዪ ዶ? ዋ፣ ይደሊ እወ። ድኽነት ገጻ ክተዝረልኪ ትደልዪ ኢኺ። ኣቱም ይደሊ እወ። እዋ፣ ሓለፈት፣ ሓለፈት፣ ዝመጸት ተወንጨፈት ክብሉኺ ትደልዪ ኢኺ እዞም ጎረባብቲ። ግዜ በሊዑ ሎመዓልቲ ይህቦ ይደሊ። ጽቡቕ። ዘይደሊ የለን። የለን። እሞ እቲ ወርቂ እንዶ ንሽጦ። ንሽጦ? ወርቂ ንሽጦ። እቲ ወርቀይ? ጽቡቕ ዜና ትብልዎ ዝጸናሕኩም ስካር ጁባይ ንምግባዝ እዩ። እዚ ኩሉ ዘረባስ ወርቀይ ንምሻጥ? ሽጥዮ ወይ፣ እታ ሃገር ክስኺ ሕዚ ኣረጊት ሰበይቲ ስታይል ወይ። መልክዐይ። መልክዐይ። እንታይ መልክዕ እኒአኪ ስኺ? መልክዐይ። ዋ፣ እንታይ መልክዕ እኒአኪ ስኺ? ንሕና እኳ መልክዐኛታት ኣይተባሃልናን ብዙ ግርማ ሞገስ፣ ንስኽስ እንታይ መልክዕ እኒአኪ ተውሳኺትኪ? በሉ፣ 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 በሉ። እዚኣ ተቐባሊት ሓሳብ ኣይኮነት። እታ ትብልዋ ዝነበርኩም ናብታ ዝነበረት እትውዋ፣ መልስዋ። እሞ ኣይትቕበልዮን? ኣይቅበላን። ኣይትቕበልዮን? ወርቀይሲ ኣይህብን ኣይሸይጥን፣ ዕጫ ሕፍፈለይ። ዋ! ፈጣሪ ኩሉ ዓለም ክፈጥረኪ ከሎ ግን እዝንን መንከስን ረሲዑ ከም ዝፈጠረኪ ፍለጢ። መልክዕ ኣለኒ ኢልኪ ከይትምክሒ። ደሓን ንሱስ ኣይንሕሸን ሓምቆ፣ ንስኹም ከ ካብ መን እንታይ? ደሓን፣ ደሓን ኣነማ ዝሓዘለይ የለኒ። ተገላገሊ ስለ ዝበልኩኺ። ኣይሸጦን፣ ኣይሸጦን እምበኣር ወርቀይሲ መልክዐይ ኣይሸይጥን። ክሽልም ደኣ ከይትብሉ ዝነበረ ኣብ ገዛ እንቁሩ እምበር፣ ከም ሰብኣይ ደኣ ሓሪሰ ኣብ ደገ ሸቂለ መፅየ ሰበይቲ ክሽልም ደኣ ከይትብሉ ኣይሸጦን። በቃ እሞ ፅባሕ ንጎ ጎደና ሓደር ኢና ኣነ ንስኺ። ደሓን ንሪኣ፣ ንሪኣ። እቲ ቆልዓ ሒዝና ጎደና ሓደር ኢና። ንሪኣ ሓቢርና ንሪኣ። ኣፍራስ ሸይጠና ኣብዛ እተኻኣቲ እየ ዋ። ሰሊዕ ደርቢ ናትኩም እዩ ዘእዝነኒ። ንገዛ ክራይ ወርቀ ሸይጥ እምበኣር ክኸፍል። ሰብኣይ ንሽሙ ክሓቕፍ እንዳሓደርኩስ። ዋ፣ ወሪድለይ። ሓቒፍክና ኢኺ፣ ሓቒፍክና። ኣበዳን ምኸን እዩ። ናይ ምንታይ ምሻጥ ኢና ነዋግዕ ዘለና? ወርቂ ይሽየጥ፣ ገለ ይሽየጥ። ኣሰይ ብሩኸይ። ኣሰይ፣ ኣሰይ ብሩኸይ፣ ተኻይድለይ። ተኻይድለይ። እሞ ንዓኻ እንዶ ክንሸጠካ እታ? ንዓኻ ክንሸጠካ ዋጋ ተውፅእኻ። ኣታ ብሩኽ ዘርኢ፣ ሎሎ ወደይ፣ እንታይ ኢኻ፣ እንታይ ደኣ ኢኻ መፍትሒ ምፅኢኻ እስከ? ንዓይ ዝፈትወኒ፣ ዝሓልየለይ፣ ሱተይ። ኣብ ፀገምካ ግዜ ክበፅሐልካ ዝበለኒ፣ ሱተይ። ንፀገምካ ይኹን ኢሉ ዘን ቅርሺ ሂብኒ። እውይ፣ እውይ፣ መሓረኒ፣ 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 መሓረኒ። ኣታ ፈውሰይ ፈውሲ ዓሻ፣ ፈውሰይ ፈውሲ፣ ኣታ ትሕቲ መድናለም ከዚ እኮ እዩ። ትሕቲ መድናለ፣ ትሕቲ መድናለ። ፈውሰይ ፈውሲ ዓሻ፣ ፈውሰይ ፈውሲ ዓሻ፣ እስኪ፣ እስኪ ኣታ። ንዘይተፍቅረካ ብምፍቃር ግዜኻ ተጥፍእ ነይርካ ኢኻ ዝዓርከይ። እዚ ኸዓ ተጋላጊልካያ እምበር ኣይተጋላገለትካን። ማለት ሞኒካ ከምቲ ትፈልጠን ከምዚ ብዘይ ጭንቂ ገለ ህይወት ከሕልፋ ገለ ዝደልያ ደቂ ኣንስትዮ ሓንቲ እያ። ንስኻ ኸዓ ንኸምኡ ኣይተዓደልካን። ቤተሰብካ ኸዓ ብደንቢ እየ ዝግጥሞም። ከለኻ ንበር ዝዓርከይ፣ ምንባር ኣይድገምን። ግቡእካ ኸዓ ግበር። ኩሉ ሰብ ነናቱ ክምስግ ኣለዎ። ንስኻ ኸዓ ናትካ ክትምስግ ኣለካ። ናትካ ኸዓ ቤተሰብካ እዮም። ንቤተሰብካ ዘይተሐንቅቐሎም፣ ንቤተሰብካ ዘይተቀባጥረሎም። ናይ ትማሊ ትማሊ ሓሊፉ እዩ። ናይ ሎማዓንቲ ኸዓ ግበር። ወይ ስለዚ ዓርከይ፣ ምንም በቃ ነገራት ስቕ ነብሎ። እዚአን ከዓ ሞኒካ ችግሩ ክበፅሐሉ እየ ገለ ስለ ዝበለትኒ ክህበካ እየ መፂአ። ይጠቕመካ እዩ ንዓኻ። ንቤተሰብካ ኣብፅሐሎም ዝዓርከይ። ተገላጊለ፣ ተመስገን ብቻ ደ ገብርኤል ንዓይ ዝሃበኒ መን ሂቡ? ገላጊልኒ፣ ገላጊልኒ ትረእኻ፣ ገላጊልኒ ዘን ገንዘብ እዚአን እውን ትረእኻ መዓላ ክነውዕለን ኢና ዝወደይ። እቲ ሪኢኹምዎ ዶ? እዚ ዓንተወይ እዚ ኩሉ እናፃደፍኩምዎ ስደት በዶ ገለ ዶ እንዳበልኩም እንዳፃደፍኩምዎ ነይርኩም ዝኾነ ሪኢኹምዎ ዶ? ስደት ኣይተልዕልና፣ እንታይ ስደት? ኣነ ክስደድ፣ ኣነ ክስደድ ዝወደይ ስዲ ኮይና ተመልሓሰይ እምበር፣ ስዲ ኮይና እምበር እዚ ደኣ ጠዋሪ ስድራ እንዲ ዝቆልዓ። ተኽገብረሉ ኢኹ ናይ ሻሂ፣ ተኽገብረሉ እዩ ናይ ሻሂ። ኣቱም፣ ኣቱም እንታይ ኢኹም? ክረክብ እንዶ፣ ፅዑር ክረክብ እንዶ፣ እንታይ ይገብረሉ ናይ ሻሂ? ናይ ሻሂ እንታይ ይዓብስ? እዞም ገዛ ይዓብስ። እዞም ሰብኣይ ኣፎም ልጉም ነብሎም ሕጂ። ደግሞም ኢና። ሕዚ ቀልዲ ሞ ይፅንሐልና። ዘን ገዛ ኸራይ ማን ሃበን? ናጎየ። እዋ። ውይ። ውይ፣ ናጎየ እኹ።